ኩሉ ዝከኣለና ብታንክታት ጌርና ፈቲና ኣይተዓወትናን። ኣብ መወዳእታ መሬት ክበርስ ምስ ደለየ ብጻይ ውጩ እሞ ንሕና ኣብ ክንዲ መደባትና ብኸምዚ ተሰናኺሉ ደው ድብል፣ ኣነ ብድሕሪት ተመሊሸ ብሽሙት ቢለ መርሳ ፋጥማ ክኣቱ። እስኻ ዝከኣለካ ፍትትን። እንተተዓወትካ ጽቡቕ፣ ተደይተዓወትካ ግን ዝሓዝካ ሒዝካ ኣብዚ ናይ ኣሎሌ ዝበሃል ቦታ ኣብኡ ንራኸብ ተባሂልና። ንሳቶም ከይዶም ንሕና ክንፍትን ኣቢልና፣ መወዳእታ እተን ክልተ ታንኪ ኣጋላጊልናየን፣ ኣውፂእናየን ማለት እዩ። ሓንቲ ታንኪ ግን ፋይናል ድራይቨር ስለ ዘበላሸወት ክትሰሓብ ኣይትኽእልን እያ፣ ክዘውር ኣይክእልን እቲ መንኮርኮር። ኣብኣ ነታ ታንኪ ንዓኣ ገዲፍና ናብቶም ክሳይ ከድና። ጢዖ ሓራ ከውፅኣ ዝተበገሰ ተዋጋኢ ኣሃዱታት ወገን ፓራኮማንዶ በጠሉንታት 216፣ 285፣ 296 ከምኡ እውን ሓንቲ በጠሎኒ ኮማንዶ ባዶ ሸውዓተ፣ ሓንቲ በጠሎኒ ሃንደሳ ውድብ፣ ኣርባዕተ በጠሎኒ ናይ ሜካናይዝድ ክፍለ ሰራዊት 74፣ ገለ ክፋል ካብ ሓይሊ ባሕሪ፣ ሓንቲ ጋንታ ስለያን ሓንቲ ጋንታ ኣጋር ከቢድ ብረት ኮይነን ካብ ወሃብቲ ደገፍ ኣባላት ክፍልታት ውድብ ብምውፋር ነዳዲ፣ ጋራጅ፣ ሕክምና፣ መጥባሕቲ ኣሃዱ፣ ክፍሊ ህዝቢ፣ ዕቃበ ብረት ወዘተ ነይሮም። ንደንከል ክንንቀሳቐስ ስለ ዝኾንና ሓንቲ መጥባሕቲ ኣሃዱ ኣዳሉ ተባሂሉ፣ ሽዑ ጸንቂቕና ስለ ዝነበርና ካበይ ኢና ክነምጽእ? ኦረዲ 15 ድዩ መጥባሕቲ ኣሃዱ፣ ኣብ ኩሉ ተዘርጊሐን ነይረን፣ ኣብ ምሉእ እቲ ግንባራት። ስለዚ ካብ ኣፍዓበት ኣራሪና፣ ሓንቲ ኣሃዱ ስታይ ገርና፣ ግን ዳሕራይ መን ንኺድ ምስ ተባሃለ፣ ዶክተር ወረደ ተበጊሱ ማለት እዩ። ምስ ወዲ ሽቃባ ኮይኖም ኣብቲ ምብጋስ ካብ ሕርጊጎ ተበጊሶም ንቕድሚት ከይዶም፣ ግን ቀዋሚ ቦታ ክሕዙ ኣይከኣሉን ተቐባሊ። ምክንያቱ ምቹእ ቦታ ኣይነበረን። ሓላፊ ስንቂ ዞባ ምብራቕ ኮይነ ነቲ ኩነታት እከታተሎ ጸኒሐ ማለት እዩ። ስንቂ ማለት መግቢ እዩ፣ ህይወት እዩ። ህይወት ስለ ዝኾነ ናይ ሰራዊት ህይወት ከኣ ማዕረ ማዕሪኡ ደድሕሪኡ ከይድካ ከተሳልጦ ዘለካ ነገር እዩ ማለት እዩ። ነዚ ስራሕ እዚ ንምዕማም መጀመርያ ካብቲ ማእኸላይ ቦታና እዩ ዝብገስ። ካብ ማእኸል ቦታ ሂምበል ተበጊስና እውን ብወገንና ዘድሊ ምቅርራብ ኣብ ውሽጥና ክንገብረሉ ጸኒሕና። ብፍላይ ምስ ምእታው ናይ ከተማ ባጽዕ ዝሰፍሐ ናይ ስራሕ ዕማም እዩ ነይሩ። ኣብዚ ብሓቂ ክግለጽ ዝግብኦ ከቢድን ኣድካምን ዝኾነ ስራሓት ናይ ኣባላትና ነይሩ። ኣብኡ ዝጸንሐ፣ ኣብ ወደብ ዝጸንሐ ንብረት ናይ ጸላኢ ከመይ ጌርካ ካብ ደብዳብ ነፈርቲ፣ ብደብዳብ ነፈርቲ ከይቃጸል ኣውጺኻ ንብረት ውድብ ትገብሮ፣ እቲ ዝዓበየ ዕማም ኣብ ባጽዕ ተኻይዱ እዩ። ወደብ ባጽዕ ተታሒዙ ስለ ዘሎ፣ ነቲ ብመንገዲ ጸላእን ዝቃጸል ዘሎ ንብረት ኣድሒንኩም ናብ ረብሓ ሰውራና ክትገብርዎ ውጹእ ተበገሱ ኢልና ነቲ ስራሕ ተበገስና። እቲ ወደብ ከምዚ ክግለጽ ጸንሐ፣ ብርቱዕ ንብረት እዩ ነይርዎ፣ ብርቱዕ ቃጸሎ ነይርዎ። ነዚ ክንገብር ዘለና ዓቕሚ 25 ኣባላት ኢና። ኣብኡ ምስቲ ህዝቢ ተሓባቢርካ ስለ ዝስራሕ፣ ህዝብና ኸኣ ካብቲ ውዕው ዝመረጽናዮም ነቲ ስራሕ ተመክሮ ዘለዎም 100 ሰራሕተኛ ጌርና 125 ጉልበት ኢና ነቲ ስራሕ ተበጊስናዮ ማለት እዩ። ካብቲ ብኣሃዝ ሽዑ ዘውጻናዮ ንብረት ማለት እዩ፣ ምእንታን ብዙሕ እንዲ ካብቲ ብዙሕ ግን ልዕሊ 56,000 ፊኖ፣ ኩንታል ፊኖ ካብቲ ዘሎ ወጊድና። እቲ ካልእ ኣስቤዛ፣ ስንቂ፣ ኣብቲ ወደብ ንኹሉ ዝምልከት ከኣ ልዕሊ 10,000 ኩንታል ከኣ ተወሳኺ ከኣ ምንዑ ወጊድና። ኣብዚ እቲ ምረቱ፣ እዚ ኩነታት እዚ ኣብ ውሽጢ 15 መዓልቲ እዩ ዝፍጸም ዘሎ። ምኽንያቱ ኩሉ እቲ ንብረት እዩ። ኣብዚ እውን ካብቲ ወደብ ወጻኢ ኣብ ውሽጢ ባጽዕ እውን እቶም ጀጋኑና ሓርበኛታትና መራሕቲ ማካይን እቲ ኣብ ውሽጢ ባጽዕ እንዳተቐጸለ ነቲ ንብረትን እተን ማካይን ዘድሓንዎ ከኣ ክትዝክር ከለኻ ማዕረ ክንደይ ተወፋይነት ከኣ ብዙሕ ንብረት ብዙሕ ስንቂ ዘድሓኑ ከኣ ሓርበኛታት መራሕቲ ማካይናት ኣለዉና። እዚ ተዋሂዱ ነቲ ዝነበረ ናይ ጸላኢ ኣተንፋስ ዘይህብ ኣብ ረብሓ ሰውራና ኩሉ ንብረት ጌርና። ኣብዚ ዝተራእየ ቅያ ኣባላት ስንቂ መስተንክር እዩ። ምሉእ ባጽዕ ምስ ተሓረረ ምግዓዝ መጽዩ። እቲ ቀንዲ ብድሆ ናይ እንዳ ስንቂ ዝነበረ ሓንቲ መስርዕ ልክዕ 11 ሰባት ትኸውን፣ መበል 12 መዝገብ ማለት እዩ። ኣብ ደጎሊ ኮፍ ኢልና እዚ ኩሉ ስንቂ ሽኮር ናይ ኩንታል እዩ። ተቐቢልካ ኣብኡ ኢኻ ተራግፎ። ናይ ሲቪል መኻይን ጽዒነንኦ መጻ ስለ ዝነበራ፣ ናይ ግድን ክራገፋ ስለ ዘለወን፣ ንዕአን ኣራጊፍና ብቐጥታ ነቲአን መኻይን ነፋንወን ኣብኡ ኢና ንኹምሮ ኔርና። ከም መሰጋገሪ ኢና ሕጂ ደጎል ንጥቀመሉ ኔርና። ኣብ ርእሲ እዚ ኸኣ እንታይ መጸና ኸኣ ዘይሓሰብና እኽሊ ኸኣ መጺና መሊሹ። ስርናይ ንሕና ኢና ኣራጊፍናዮ። ኣብኡ ተኸሚሩ ነይሩ። መወዳእታ፣ እቲ ስራሕ እንዳጻዕጸዐ እንዳበርትዓና ይኸይድ ስለ ዝነበረ፣ ሎም መዓልቲ እንተ ደኣ ሽዱሽተ ማኪና ነናይ ኩንታል ኣራጊፍና፣ ጽባሕ ንግሆ ከኣ ናብ 600 ኩንታል ከኣ ክኸይድ ኣለዎ። ኣበይ? ንደጀን ገጹ ክእለ ክኽእል ኣለዎ። ምኽንያቱ ደጎሊ ነፈርቲ ጀሚረን ፈሊጠን ድሮ ድሮ እንዳራገፍና ከለና ኣብኡ ደብዲበናና። ዝኾነ ህይወት ናይ ሰብ ዋላ ናይ መጉዳእቲ ዘጋጠመና ኣይነበረን ማለት እዩ። ሓደ ንብረት ተቐምጠሉ ዝበሃል ኣይነበረን። ከም ቦታ ሕጂ ነቲ ኲናት ዘድሊ፣ ንኩነታት ዘድሊ ንብረት ምሓዝ እዩ። ካብ ባጽዕ ኮይኑ መበገሲና ናይ ባጽዕ ኣካል ናይ ባጽዕ ኮይና ነቲ ግንባር ግን ዘድሊ፣ እቶም ዘድልዩ ነቲ ግንባር ከኣ ሓደ ምስቲ ኩነታት ተረፍ መረፍ ዝነበረ እዚ ኖርወይ ቁሩብ ነይሩ፣ እዚ ናይ ገረወኛ ጣሕመስ ዝበሃል እውን ተረፍ መረፍ ነይሩ፣ ካልእ ሽኮር፣ ጸባ፣ ልዕሊ ኩሉ ከኣ እዚ ኩሉ ጠቂሱ 10 ግዜ እቲ ቀንዲ ከኣ ንዓና ዝከብደና ከኣ ባተሪ ዝበሃል ነይሩ። ስለዚ ነዚ ክትዕቅብ ተኾንካ ሓንቲ መስርዕ ድልድልቲ እያ ነይራ፣ ምራሕ መስርዕ ነይርዋ፣ ኦፕሬተር ነይሮምና ማለት ንበሶም ዝኸኣሉ። ሕጂ ኩላና ንሕና ዳርጋ ብምልኡ እቲ ናትና ስራሕ ኣብ ትሕቲ እቲ እዚ ኢና። ምክንያቱ ባተሪ ዝበሃል ካብ ልዕሊ ኩሉ ጥንቃቐ ስለ ዝኾኖ ምሸታዊ ንባጽዕ ሚዛንካ ተረክብ፣ እንደገና ኸዓ ናብቲ እዝኻ ከምዚ ዝለኒ ሚዛንካ ተቕርብ። ጎደሎ ተለኻ ከምዚ ቀርቡ ኸዓ ትበሃል። ከምዚ ኢልና ደኸና ሕጂ ኣብቲ ኩነታት ብፍላይ ኣብቲ ምርብራብ ዝነበረሉ ዳርጋ ቀዋም ቦታ እውን ኣይሓዝናን። ቢንቶ እዩ። ቢንቶኻ ተቐምጦ፣ እተን ጸባኻ በለን፣ እተን ሽኮርካ በለን፣ እተን ባትሪ በለን፣ ክረምቲ እዩ ነይሩ። ከዓ ዝክሮ ተኾይና ክረምቲ ከዓኒ እንተ ደኣ ማይ ኣቢሉ ከዓ ቀትሪ ነፋሪት እዩ። ቢንቶ ትገብሮ ከላ ቢንቶን ገረድያን ከዓ ነርና ታሕቲ። ሕጂ ኩሎም ኣባላት ስለ ዝነበሩና፣ እቲ መዝገብ ሕጂ ኣበየናይ ገለርያ ቢንቶ ጸባ ኣላቶ፣ ኣበየናይ ገለርያ ከዓኒ ባተሪ ኣሎ፣ ኣበይ ኣሎ፣ ኩሉ ሕጂ እቲ መዝገብ ንስኻ ክትቆጻጸሮ ዘለካ፣ ነቶም ኣባላት ንስኻ እንዳዘርጋሕካ፣ እዚኣ ኣብዚኣ ከም ዝሃርኩም ክዕደሉ ተመጺኦም እውን ኣብዚኣ መጺኦም ዓድሉ እንዳበልካ ፋሕ ተብል። ሕጂ ኣብቲ መቑነን ልዕሊ ኩሉ እቲ ንሰርሖ ንሕና ከኣ እቲ ብመቑነን ኢና ኩሉ ግዜ ከምቲ ትፈልጥዎ ዝኾነ መዝገብ መጺኡ ኣለካ መምርሒ ፍቓድ ኣለካ ናይ መቑነን ኣገባብ ኣተዓዳድላ ማለት እዩ። ብኸምኡ ኢኻ ትኸይድ። ሕጂ ብቐዳማይ ናይ ኩነታት ተባሂሉ ዝወሃበና ዝነበረ ኖርወይ ንሓደ ሰብ ሰለስተ ባኮ እየን። ባንኮ ሕጂ ኣብታ ውሽጢ ርኢኹሞ እንተኾንኩም ኣብ ኩነታት እየን እዚአን። ሕጂ ኣብቲ ኩናት ዝነበሩ ውሽጢ ተዘይኮይኑ ከማን ንኹሉ ዝኣክል ኣይነበረን። ኣብቲ ኩነታት ዝነበረ ግን ኖርወይ ንሓደ ሰብ ሰለስተ ባኮ ንመዓልቲ ንህቦ ነይርና። ቢስኩት ተኾይኑ ከዓ እንተ ብገለ ወገን ከዓ ኖርወይ ብስተ ተወዲኡ ከዓ ሓሙሽተ ሓባ ቢስኩት እዘን ጣሕሸም ኢልና ንዛረብ ነበርና። ንሰን ከዓ ምስቲ ኩነታት ንሽርፈን ነይርና። ካልእ ሽኮር ብ2.5 ንሓደ ሰብ ንወርሒ ተሓሲቡ፣ ጸባ ትረንሸዋ እውን ብ4.5 ጸባ ተሓሲቡ፣ በዚ ኢና ንንቀሳቐስ ነርና። በዚ እቲ ሰራዊት ዝኸይድ ነይሩ። ኣብ መንጎ ደሓን ዝኾነ ቦታ ተልዩ ግን ካብ ባጽዕ ፎርኖ ተሰኪኡ፣ ካብ ፎርኖ ተሰሪሑ ላቫልቬዝ፣ ካብ ባጽዕ ውሽጢ ከዓኒ ብፎርኖ ዝኣትወሎም፣ ስጋብ መብራህቲ ኣጥፊኦም፣ ጻዕዳ ጨርቂ ገይሮም ዝኣትወሉ ኩነታት እውን ነይሮም። ኣብዚ ዘለዉ ናይ መጓዓዝያ ዝያዳ ንሶም ገልጽዎ፣ ስጋብ ከምኡ ኣብ ውሽጢ ኣቲኻ ዝዕደለሉ ነበረ። ኣብቲ ውሽጢ ግንባር ከም ንስለያ ንሰጣ ዝበሃል ግን እዚ ደረቕ ራሽን እዚ ኢና ንጥቀም ነርና ማለት እዩ። ድሓር እቲ ናይ ባትሪ ኩሉ ግዜ ኣብ ናይ ባትሪ ንዕደል ሕጂ ኩሉ ግዜ ዝነበረ ኣብቲ መቑነን ናይ ባትሪ ኸዓ ንክፍለ ሰራዊት፣ ንብርጌድ፣ ንማእኸላይ መደበር ብክልተ ቅያር፣ ካብኡ ንታሕቲ ከዓኒ ብሰለስተ ቅያር ንኣሽቱ ባትሪ ስጋብ ጋንታታት ዝኸይድ በዚ ንቆጻጸሮ ነርና። ባትሪ ንኣሽቱ ብተመሳሳሊ ከምኡ ብልክዕ። እዚ ክንብል ከለና ምስኡ ዝኸዳ ከዓ እዘን ደገፍቲ ሓይልታት ዝበሃላ ከዓ ብፍላይ እዘን ናይ ሕክምና ናይ መጥባሕቲ ሓደ ሕጂ ከም ሓደ ክፍለ ሰራዊት ትወስዶ። መጥባሕቲ ሓደ ተኾይኑ ከም ሓደ ክፍለ ሰራዊት ብናይ 200 ትሽርፎ ማለት እዩ ዝኾነ ነገር። ብቐጥታ ፊኖ ተጻዒኑ ተኺሉ ናብ ፎርኖታት በዓል እንዳ 85 61 ካብ ባጽዕ እዩ ዝኸይድ ነይሩ። ንሕና እንታይ ኢና ንሕዝ ነርና? ከም በዓል ጸባ፣ ደረቕ ራሽን፣ ባትሪ። እዚአን ባትሪ ዝበሃላ ከዓ ኩሉ ግዜ ክተሓዛ ኣለወን ብጥንቃቐ ዝበሃል እየን። ኣብ ቢንቶ እየን ዝቕመጣ። ማይ ክሃርም ከሎ ውሕጅ ከይመጽእ ከዓ ሒዝካየን ከዓ ጉያኻ ትገብር ኣብ ሓደ ትዕቆን። እቲ ናይ ውሽጢ ባጽዕ ኣነ ክገልጾ ኣይክእልን እየ። ምኽንያቱ ልክዕ ናይ በዓል ማማ ስንክልና ስጋብ ሕጂ ሚኒስትሪ ዕዮ ሰብኣዊ ድሕነትን ትሰርሕ ዘላ ማለት እዩ። ሽዑ ሰንኪላህና ነቲ ኩነታት ድግድግታ ንባጽዕ ንኸይድ ዘዋህድ ዝነበረ ከዓ ኣጎንበሳ ኣጎንበሳ ነይሩ ማለት እዩ። ድሕሪ ዝተወሰነ እዋን እቲ መነባብሮ ናይ ሰራዊት ናብ ንቡር፣ እቲ ምርብራብ ዝነበረሉ እዋን እዩ፣ ናብ ንቡር እዩ ተመሊሱ። ናብ ንቡር ተመሊሱ ኣብ ድግድግታ ኣብ ገለ ገለ ቦታታት ክሳብ ሽዱሽተ ዝኾና ፎርኖታት ስርሐን ጀሚረን ህይወት ናይ ሰራዊትና፣ መነባብሮ ናይ ሰራዊት ናብቲ ንቡር ካብ ደረቕ ራሽን ወፂኡ ናብ ንቡር ዝተመለሰሉ እዋን እዩ ነይሩ። ምስዚ ተኣሳሲሩ ነቲ ስንቂ ዞባ ምብራቕ ዝበሃል ክልተ መጥሓን ተመዲበናሉ። እዚአን እውን ሓንቲ ፈዓበት ሓንቲ ባፅዕ ተኺልና ምስቲ ፊኖ ዝኸይድ ተመሳሳሊ እሰን እውን ዓብዪ ዘይነዓቕ ግደ ከም ዝነበረን ብዙሕ ኣበርክቶ ከም ዝነበረን ክጥቀስ ይከኣል እዩ። ናይ ዓሰብ ምቅርራብ ሓደ ኣሃዱ ኢና መዲብና። እቲ ኣሃዱ ክብገስ ከሎ፣ ዝተወሰነ ግረሲኒ ምናሉ ኣብዚ ደረቕ ራሽን ዝበሃል ኣይነበረናን። ስለ ዘይነበረ ግረሲኒ ተሰሪሑ፣ ገለ ግረሲኒ፣ ጸባ፣ ሽኮር፣ ምስኡ እውን ብኣዴታት ናይ ወግረት ዝተሰርሐ ውሑድ ኮረንሾ ሒዞም እዮም ተበጊሶም። ኣብ ናይ ዓሰብ ኩነታት ምናልባት እዚ ወፍሪ ደንከል ዝበሃል ብውሕዱ፣ ኣብኡ ቁሩብ ጸገማት ከም ዝነበረ፣ ንባዕሉ እቲ ግረሲኒ ጣዕሙ ቀይሩ ንምብልዑ ኣሸጋሪ ከም ዝነበረ፣ ምስኡ እውን ዋሕዲ ከም ዝነበሮ፣ ብኣጠቓላሊ ብዓይነት ዝበሃል ምግብስ ዘይምንባሩ ኣብ ሰራዊትና ሓደ ካብቲ ዓበይቲ ጸገማት ዝነበረ እዩ። ምስዚ ተኣሳሲርና ንኸዶ ነበርና እንታይ እዩ ነይሩ? ናይ ዞባ ደቡብ እውን ተመሳሳሊ ምስ ምኽፋት ሩባ ሓዳስ፣ እቲ ዕደላ ናይ ዞባ ደቡብ ብመንገድና፣ ብመንገዲ ስንቂ ዞባ ምብራቕ ኢና ተባሂልና ዘለና፣ እቲ ወዳድባ ሽዑ ማለት እዩ። ብኡ እዩ ዝኸይድ ነይሩ። ከም ተወሳኺ ስራሕ እውን ንሕና ኢና ነኺዶ ነይርና ማለት እዩ። በጠቓላሊ እቲ ንሕና ንከታተሎ ነበርና ዞባ ምብራቕ ስንቂ ተባሂሉ ካብ ግንባር ከረን ክሳብ ኣፍዓበት ነበረ ቦታታት እዩ። ኣብዚ እቲ ከበድቲ ስራሓት ተኻየደሉ ክበሃል ይኽእል እዩ። ስንቂ ተደራቢ መደብ ናይ ስርሒት ደንከልያ መጺኡ። ኣብቲ ዝነበረ ምርብራብ፣ ኣብቲ ዝነበረ ወቕቲ እቲ ደረቕ ራሽን ዝበሃል ኣብቂዑ። ንዑ ዘድሊ ደረቕ ራሽን ግርሲኒ ከነዳሉ ንመዓልቲ 20 ኩንታል ፊኖ እንዳሰንከታ እዘን ፎርኖታት እዚኣተን ኣብ ውሽጢ 120 መዓልቲ፣ 25፣ 1200 ኩንታል ፊኖ ተሰንኪቱ። እዚ ብግረሲኒ፣ ብግረሲኒ ክትሪኦ ከለኻ ኸዓ 12,000 መሸማዕ። እዚ ምድላው ዝተገይሩ። እቲ ናይ ግረሲኒ ናይ ደንከል ብፍላይ ዝነበሮ ጸቕጢ ኣቐዲሙ ዝተሰርሐ ከም ዝገልጽዎ ዝጸንሑ ሒዞሞ ከይዶም እዮም። ብድሕሪኡ ግረሲኒ ተበላሽዩ ይጨባበጥ ኣሎ ምስ ተባህለ፣ መጀመርያ እቲ ቀዳማይ ዝተሰርሐ ግረሲኒ መብዛሕትኡ ኣፍዓበት እዩ። ኣፍዓበት ኣብ ናይ ናህና ዝነበራ ፍርኖታትን ኣብ ናይ ግልን ኣፍዓበት እዩ ዝስራሕ ነይሩ። ደሓር ግን ከምዚ ይባላሾ ኣሎ፣ ይጨባበጥ ኣሎ ምስ ተባህለ እሞ ኣባና መታን ክንከታተሎ ኣብ ላቫልቬጅ ናህና ነይርና ፎርኖ፣ ፕላስ ንህዝቢ ፊኖ ትዕድለን፣ ሽኮር ትዕድለን፣ ዘይቲ ትዕድለን፣ ንዐን ትቆጻጸረን። ኣንቅጽዎ ይጫበጥ ስለ ዘሎ፣ ብርሑሶ ኣብ መሸማዕ ይኣቱ ስለ ዘሎ ስለ ዝተባህለ፣ ደሓር እስከ ይመሓየሽ ተባሂሉ ስጋብ ሰለስተ መዓልቲ ኣንቂጽካ፣ እዚ እውን ሓደ ካብቲ ብድሆ ዝነበረ እዩ። ምኽንያቱ ካብኡ ክንሰደሎም ብጢዖ ሽዑ ጀላቡ ጌርካ፣ እቲ ናይ ጀላቡ ጉዳይ መጓዓዝያ ብማኪና ክሰዶ ይትኽእል ኢኻ። ጀላቡ መፅየን ስጋብ ጢዖ የብፅሓሎም፣ ካብኡ ኸዓ ከምዚ ዓይነት መልእኽቲ እንዳተባለ ይስደድ ነይሩ ማለት እዩ። ናይ መልእኽቲ ብከምዚ ዝሳለጥ ነይሩ። ካልእ በተወሳኺ እውን ድሕሪኡ እውን ኣብቲ ርጉእ ዝነበረሉ እዋን ባጽዕ ኣብ ደሓን ኣብ ዝኸተሉ እዋን እውን በረድ ዕደል ነይሩ፣ ዓሳ ዕደል ነይሩ። እቲ ዝዓበየ ስራሕ እውን ነበረ፣ ካብ ፍሉይ ጉዳይ ዝበሃል ከኣ ነይሩ። ሓደ ብደቡብ ውግኣት መጹ፣ ሓውዮም ይምለሱ። ንዕኡ ንምምሕዳር እውን ንገዛእ ርእሱ፣ መነባብሮኦም፣ መንበሪኦም፣ ምኽንያቱ ሓውዮም ክምለሱ ከለዉ መውዓሊ መሕደሪ እዩ ተልዩ ትሰዶም። ውግኣት ክመጹ ከለዉ ከምኡ ሓልፉ ከለዉ ከኣ ናይ ሓደ ነቑጣ ጌርካ ተብሎም። ስለዚ እቲ ናይ ባጽዕ ኩነታት ከቢድ ስራሕ፣ ግዜ ዘይህብ። ስጋዕ ከባቢ 200 ኮረንሾ እንተሰንኪቱ ተታሊሉ። ንፈሳሲ እውን ክንትክእ ድሕር ኮይና፣ 450 ኩንታል ሽኮር፣ 600 ኩንታል ጸባ፣ ከምኡውን ዕጥቂ ናይ ግድን ናይ ባትሪ ረዲታ ስለ ዘለዋ፣ ባትሪ ዓቢ 275 ካርቶን ወይ 70,000 ሓባ፣ ባትሪ ንእሽተይ ከኣ 190 ካርቶን፣ ወይ ከኣ 328,000 ሓባ። ነዚ ምድላዋትና ኣጽፊፍና፣ ማለት ንልዕሊ 4500 ዓቕሚ ሰብ ናብቲ ዘንከል ክንብገስ ከለና፣ ካብቲ ተዳሊና ዘለና፣ ስንቂ ወይ ዕጥቂ፣ ካብኡ ናይ 25 መዓልቲ፣ ማለት እታ 10 መዓልቲ ምስተን ኣሃዱታት ትብገሳ ዘላ፣ እታ 15 መዓልቲ ከኣ እቲ ሕጃ ምሳና ተባሂሉ። ጢዖ ክብገስ ከለኹ ከም ተሓዝ መዝገብ እየ ተበጊሰ እየ። ሓንቲ መስርዕ ሒዝና ተበጊስና ደሱ ዘሎ ማለት እዩ። ኣነ ከም ተሓዝ መዝገብ መራሕ መስርዕ ገብረሂወት ዝበሃል ኢና ተበጊስና ኔርና። እታ መስርዕ ዝገርመካ ሽዑ ድሕሪኡ እንዳተወሰኹ እንዳተወሰኹ ብዳኣምኔው ስለ ዝመጹና እምበር ሽዑ ዳርጋ ሸሞንተ ሰብ ገለ ኢና ተበጊስና ኣይነበርናን። ኣብ ወፍሪ ደንከል ዝነበረ ኣበርክቶ ወተሃደራዊ ዕጥቅን ስንቅን ክርእዮ ከለኹ በዚ ሕጂ እዚ ክግምቶ ከለኹስ እምበርዶ እቲ ስርሒት እምበርዶ እቲ ስራሕሲ ንሕና ንፍጽሞ ኔርና ኢና ኣብ ትብለሉ ደረጃ እዩ ዝወስደካ። ስርሒት ደንካልያን ካልኦት ስርሒታትን ከኣ ድሕሪት ምልስ ኢልና ካብቶም ቅድሚኡ ዝነበሩ ስርሒታት ወይ ወተሃደራዊ መጥቃዕትታት ተመክሮ ብምውሳድ ኣብ ነፍሲ ወከፍ ተዋጋኢ ክፍልታትና ሓያል ጥንቃቐን ሓያል ጽንዓትን ሓያል ተባላሕነትን ነቲ ዝተዋህበካ ዕማም በቒዕኻ ናይ ምምካት ተኽእሎኡ እቲ ሓያል ናይ ተጋዳላይ ሞያን ብቕዓትን ኣብ ንቕሓተ ሕልንኡን ዝሰፈረ ናይ ጽንዓት ሓይሊን እዩ ተባሂሉ ክግለጽ ከሎ ዝያዳ ነቲ ታሪኽ ሓያል ታሪኽ ከም ዝነበረ፣ ንሕና ንገጥሞም ዝነበርና ከ ድኹማት ድዮም? ብወገን ጸላኢ ዝነበረ ምድላዋት ከ ድኹማት ድዮም? ነቲ ሓያል ምድላዋት ናይ ጸላኢ ክስዕር ዝኸኣለ ተጋዳላይ እንታይ እዩ ተኢልካ፣ እቲ ኣብ ነዊሕ መስርሕ ዘጥረዮ ተመክሮታት፣ ዘስፈሮ ኣብ ኣእምሮኡን ኣብ ሕልንኡን ንቕሓትን ትብዓትን በዚ እዩ መኪትዎ ስዒርዎ እምበር፣ ጸላኢ ዝገጥመና ዝነበረ እውን ድኹም ኣይነበረን። ስለዚ ደንካልያ ብውጽኢት ናይቶም ኣብኡ ቅድሚኡ ዝነበሩ ወተሃደራዊ ስርሒታትና መቐጸልታ ናቱ መስለኒ። ወተሃደራዊ ዕጥቅን ስንቅን ከኣኒ ከምቲ ናይ ካልኦት ምድላዋት ናብ ደንከል ክኣቱ ከሎ ነዚ ዓይነት ምድላዋት ሒዙ ይኣትዩ። ስንቂ ከም ኩላህና ንፈልጦ ሓያል ናይ ማእቶት ውድብ እዩ፣ ኣሃዱ እዩ። ሓያል ናይ ምስጢር ኣሃዱ እዩ። ምኽንያቱ ጸላኢኻ መቑነን ምስጢር እንተውጺኻ፣ ዓቕሚ ሰብ ምስጢር ተውጺኻ፣ ኣሃዱ እውን ናይ መን መጺኣ ከም ደላ እንተውጺኻ፣ ጸላኢ እሳ እዩ ዝደሊ። ካብዚ ብምብጋስ በቲ ውድብ ዝወሃብ ዝነበረ ዕማማት ኣጽኒዑ ዝሓዘ ኣካል ተዋጋኢ ኣሃዱ እዩ ክበሃል ይከኣል። ደንከል ክንከይድ ከለና ኸኣ ነዚ ዓይነት ዕጥቂ እዚ ኢና ከይድና። መጓዓዝያ ክትሳተፉ ዘድልየኩም እንተቐረብኩም፣ ነቲ ግንባር ክመርሕ ዝኽእል ሰብ መዚዝኩም ክንዲ መጓዓዝያ ኮይኑ ተዳለዉ ክትብገሱ ኢኹም ተባሂልና ንዳሎ ማለት እዩ። ካብዚ እስኻ ኣብ ማእከላይ ቦታ ናሕና ዝነበረ ባጽዕ እዩ ማለት እዩ። ካብዚ ኢና ንብገስ። ወፍሪ ደንከል ዝሰርሑ ወይ ዘመሓድሩ ሰባት ክለኣኹ ከዓ ናይ ግድን ክኸውን ማለት እዩ። ኣብዚ ግዜ እዚ ንሕና ከም ሓለፍቲ ናይቲ ግንባር ክሰርሑ ይኽእሉ እዮም፣ ከወሃህዱ ይኽእሉ እዮም፣ ክመርሑ ይኽእሉ እዮም ኢልና ዝመዘዝናዮም ሓለፍቲ ኣለዉ። ሓደ ዓንዲ ሕሻል ከም ወኪል ናይ መጓዓዝያ ክሰርሕ ከም ዘለዎ መዲብና። ካልኣይ ምክትሉ ግርማይ ሃይለ ምስ ዓንደ እንዳተሓጋገዘ ናይ ጸብጸባቱን ናይ ስርሑን ኣመዳድብኡን ክምዝግብን ምስ ዓንዲ ኮይኑ ከዓ ክሰርሕን ከዓ መዚዝናዮ። ካልኣይ ፍሉይ ቦታ ምውፋር እሶም ዝለኣኽዎ እሶም ዝሓበርዎ ዝሰርሕ ተጋዳላይ ከዓ ስዉእ ስዩም ተስፋልደት ወሎ ዝበሃል መዚዝና ምብጋስ መጺኡ። ሰለስተ ኣባላት ናይቲ ዞባዊ ምብራቕ ኢና ነርና። ሓደ ኣነ ነይረ፣ ክልተ ገብራይ ዘርአ ነይሩ፣ ሰለስተ ከዓ ፋኒኤል ነይሩ። እዚኦም ኢና ንከታተሎ ማለት እዩ። ንብረት ወይ ዘድሊ ዕጥቅታት እዚ ሒዝና ኢና ካብ ሓርጊጎ ተበጊስና ጉዕዞና ምስ ቀጸልና ካብ ፎሮ ንኤረፋይለ ንምስጋር ሓደ እቲ ሩባታት ዝበዝሖ እዩ ነይሩ እቲ እዋንቲ። ቀንዲ ከኣ መካይን እውን ናይ ንኣሽቱ መካይን ወይ ወተሃደራዊ መካይን ጥራይ ዝኸድኦ ስለ ዝነበራ ኣብ ፈቐድኡ በቲ ዝመረጽካዮ ክየድ ስለ ዝነበረ ሽከላ ስለ ዝነበራ ብኦራልን ብታንክታትን እናሰሓብና ኢና ነቲ ሩባ ናይ ብሓቂ ምፍታሽ ሸጊራትና ወይ ድማ ከምቲ ሓሳብ ዝነበረ ግዜ ከም ዝወሰደልና ይፍለጥ። ስለዚ ብዝኾነ ይኹን ኣብ መወዳእትኡ ምስ ወጻእና ከባቢ ሰዓት 4 ክኸውን ንገልዓሎ ኣቲና። ኣብ ገልዓሎ ዘድሊ ዕረፍትን ገለመታት ምስ ተገብረ ከኣ ጉዕዞና ንጢዖ እዩ ተበጊሱ። እተን 35 ናይ ደረቕ ጽዕነት እየን። ስጋብ ሽዱሽተ ዝኾና ድማ ናይ ነዳዲ፣ ፋርማሲ ዝጸዓና፣ ተተኮስቲ ዝጸዓና፣ ማይ ዘማልኣ እውን ነይረን። 80፣ 85 ዝኾኑ ተሽከርከርቲ ሒዝና ኢና ንብገስ። ታንኪ በሎ፣ ስንቂ ኤምዳድ ዝሓዘ፣ ገለ ዓዲ ተሰቒልካ ምኻድ እዩ። ከምዚ ሕቡእ ሽፉን ገለ ዝበሃል ነገር ኣይነበረን። ግን ናይ ነፈርቲ ኩነታት ጥራሕ ኢኻ ትጥንቀቕ። መጀመርታ መበገሲ ንግንባር ዓሰብ ኣብ የብ ዓንዲ ማርያም ካብ ባጽዕ ንፎሮ ከባቢኣን በዓል ስወቲ እዚ ወሽመጥ ዝላ ገለ ዝበሃል ኩሉ ምን መጽናዕቲ ማይ ተባሂለ ተንቀሳቒሰ ነይረ ኣብቲ ቦታ ንሓደ ወርሒ። ካብኡ መጽየ ሸሮኽ ዝበሃል ሕማም ሓሚምና ኣብ ፎሮ ንባጽዕ ከይደ። ሕጂ ሸዓ ምሸት እትው ምስ በልኩ ንባጽዕ፣ ንዓይ ከምዚኣ ክትገብሪ ኢኺ ኢሉኒ፣ ሕራይ ኢለዮ። ምስ ወዲ ኮረኔል ተተሓሒዝና እንዳኸድና ከለና፣ ኣብዚ ናይ ወሽመጥ ዙላ፣ በዓል ስሞት ሕልፍ ኢልካ፣ እዛ እባ ኢራፋለ ሕልፍ ኢልካ ዘላ ሩባ ትጸንሓና፣ እዚ ስዉእ ወርጨጋ ኣጋጣሚ ኤነትረ ቦጥ ሒዙ ነይሩ፣ ኣብኡ ሳጃ ተሓዝ። ሙሉእ ለይቲ ሓዲርና፣ ሙሉእ መዓልቲ ውዒልና፣ እዚ ጸጋይ ላምፐን ታንከኛ ምስ ካልኣዩ ክልተ ታንኪ ኮይነን ስሒበን ኣውፂአንኣ ነታ ኤነትረ። ሽዑ ሽኮር በፅቢፁ ወዲ ኮረኔል ኣስቲኒ፣ ነዛ ማይ ሰቲናያ ጥዑይ ኣቲና። ኣነ ኣባል መጓዓዝያ እየ፣ ናይ ነዳዲ ሓላፊ እየ ነይረ ኣብቲ ግዜ እቲ። ድግድግታ መዓስከር ወሃበና። ናይ ቻይና ኣሎ፣ ናይ ወዲ ኤፍሬም ኣሎ፣ ክልተ ፎርኖ ነይረን፣ ሓንቲ ናይ እናሳን ሓደን፣ ምውፋርን ነዳድን ከኣ ኣብታ ሩባ ንኣቱ። ኣነ ጫፍ ናይ ድግድግታ ኸውን። ኣብዚኣ ኮይንና ኣብ ሳልሳይ መዓልቲ ክልተ ቦጥ ነይረናኒ፣ ሰለስተ ውሰኻኒ። እዘን ሰለስተ ቦጥ ሕጂ ንሰርዐን። ሓንቲ ብሺፍት እየን፣ ተስፋ ሽረ ኣሎ። ኣብኡ ኮይና ትመልእ፣ ስጋብ ነዳዲ ትውድእ። ሓንቲ ደንጎሎ እያ ትኸይድ። ክልተ ዓዲ ሮሶ እየን ዝኸዳ፣ ሓንቲ ሓልዋ ጠጠው ትብል ካብዘን ሓሙሽተ። ከምዚኣ ገርና እታ ስራሕ ነካይዳ። ዕርፍቲ ዘይብሉ ስራሕ እዩ። ንግሆ ሰዓት 4 እንድሕር ተመሊሶም፣ ኣብተን መመዕሽጎም ምስ ኣተው፣ እታ ሩባ ተመሳስላ ኢኻ። ንሕና ኸኣ ኩሉ ግዜ ኣብ ቡንቶ ኢና ንኣቱ። ኣብ ቡንቶ ኮይንና፣ በቃ ነዛ ካናቴራ ምንታንትን ኢና ንገብር። ኣብኣ ንውዕል፣ ነቲ ኣፍ ደገ ሃሩር እዩ፣ በግ እዩ ዝብለካ፣ ጸበብቲ እዩ እቲ ጎዳጉዲ። ክሻ ማይ ኣጠልቂና፣ በዚ ክሻ ነጠልቂ፣ በዚ ክሻ ነጠልቂ፣ ኣብኣ ንውዕል። ምሸት ልክዕ 5:30 6 ትኸውን ከላ ይብገሱ። ተስፋይ ሽረ ምስ ካልኣዩ ንላዕሊ ዝበጽሖ ከኣ መሓሪ ዝብልዎ ነይሩ። ከምዚ ገርና ከኣ ነፋንዎም። ካብ ዓዲ ሮሶ ሽዑ ጸዊዖም ንባጽዕ ተጸዊዕና። ከም ኩሉ ኣሃዱታት ተተመሪጹ ዝኸይድ ዝነበረ ተጸዊዕና ንባጽዕ መጺና። ማእከላይ ቦታና ኣብ ባጽዕ ንእሽተይ መግለጺ ተገይርልና ከኣኒ ቀዲምናየን ኢና ከኣ ሕጂ ወርሒ ኢና ንገብር ንሕና። ድሕሪ ወርሒ እዮም ዝመጹና በዓል ውጩ። ንሕና ግን ወርሒ ጌርና ኣለና ኣብ ኢንገል ዝበሃል ቦታ። ነቲ ኢንገል ዝበሃል ቦታ ርኢናዮ ኣይንፈልጥን ኢና፣ ከይድናዮ ኣይንፈልጥን ኢና። ብዝኾነ ግን ከምዛ ናይ ኣቧጋቢ ኣካይዳ ኢኻ ትኸዶ፣ በእማን መኪና እናነጠረት እያ ትኸይድ። ኣይበጻሕ፣ ነቲ ቦታ በጺሕናዮ። ኣብኡ ምስ በጻሕካ ግን ልክዕ ከምዚ ማጃሕጃሕ ዝኣተኻ እዩ ዝመስለካ፣ ክትጽሪ መዓት እዩ እቲ ቦታ። ኣብኡ ከቢድ ብረት 130 ኣብኡ ተኺሎም እንዳሃላ ክሃርሙ ነይሮም። መርከብ እንዳሃላ ከይትኣቱ ማለት እዩ። ሽዑ ንሕና፣ ኣነ ምስ ጎረፋይ ተኹል ዝበሃል ሓደ ተወሲኽኒ፣ ሰለስቴና፣ ወዲ ባሻይ ዝበሃል ሓላፊ መጓዓዝያ ዞባ ምብራቕ እዩ ነይሩ ካብ ቀደሙ። በዓል ነይሮም ብዙሓት፣ ሸውዓተ ሸሞንተ ኣባላት ዘለዎ ከኣ እሱ ምሳና ኣብኡ ጸኒሑና። ብድሕሪኡ እዩ ዳርጋ ብነፈርቲ ካምቻኻ እየን ከልዕላኻ ዝደልያ። እቲ ቦታ ግን እንታይ ጠቒምና? ብምሉኡ እቲ ቦታ ዝተወደቐ ተወደቐ፣ ኣብ ርእሲኻ እንተዘይወዲቑ ናይ ነፈርቲ ተኣሽሙ ዋላ ሓንቲ ገብረካ ኣይክእልን፣ ስቕ ኢሉ ይሰጥም ናብኡ። ብድሕሪኡ በዓል ውጩ መጥቃዕቲ ናይ ብዓብዩ ኮይኑ ንገላዕሎ ሕለፉ ኢሎምና፣ ንገላዕሎ ንሓልፍ ማለት እዩ። ኣብ ገላዕሎ ምስ ሓለፍና፣ ንብሙሉአን እተን ኣብኡ ዝነበራ ማካይን፣ ምስአን ወታደራዊት መኪና ነዳዲ ዝጸዓነት ኣይመጸትን። ካብቲ ዘለና ኣነ ክመልኣልና ኣለኒ ማለት እዩ። ንዐአን መሊኤ ንባጽዕ ኣትየ፣ ካብ ባጽዕ ተመሊሰ ኣርኪበ ንዐአን ከኣኒ ምስአን ንመስመር ጥዕዮ ንተሓሓዞ። ኣብ መስመር ጥዕዮ ሕጂ ክንከይድ ከለና ብዙሕ ነገር እዩ ዘጋጥመና ኣብዚ። ብቐጥታ ሓለዋ ባሕሪ ንኽትከዱ ተባሂልና ናብ ደሴት ኢንገል ናብኣ ንኸይድ። ሓንቲ ሓይሊ ናይ በዓል ኣዜን ዝሓዝዋ መድፍዕን ናህና ሓይልን ሽዱሽተ ረሻሽ ማለት እዩ። ሓደ 40 ሚሊ ሜተር፣ ሓደ 37፣ ኣርባዕተ 23 ሚሊ ሜተር ሒዝና ኣብ ኢንገል ንነብር ነርና። ኣብዚ እዋን እዚ ዕለት 24 ወርሒ 2 91 ብጻይ መኮነን ገብረኣብ መጺኡ እንታይ ይብለና? ዳህላክ ከነጥቅዕ ስለ ዝኾንና ንዓይ ንወዲ ዓዜን ምስዞም ኮማንዶ ኮይና ድልዋት ጽንሑ ሰዓት 8 ገለ ተባሂልና። ብወገንና ምድላዋት ጌርና። ብዝኾነ ግን ንሕና ምስ ኮማንዶ ዝገበርናዮ ልምምድ ኣይነበረን። እቶም ኣብ ኢንገል ዝነበርና፣ እቲ ታንከኛ ክልተ ሓይሊ ዝነበረ ኣብ ባጽዕ ዝነበረ ናይ ብርጌድ 63፣ እሱ ግን ምስ ሓይሊ ባሕሪ ቀጻሊ ልምዳት የካይድ ነይሩ። ሰዓት 8 ተጸቢና፣ ተጸቢና፣ 11 እንታይ ትመጽእ? ንገልዓሎ ተበገሱ ተባሂልና። ዕለት 24። ዕለት 25 ሕጂ ክኸውን ከሎ፣ ብጻይ ገረዝግሄር ዓንደማርያም ውጩ፣ ከምኡውን ቻይንስ፣ እዚኣቶም ኣኼባ የካይዱልና። ናይ ሕጂ ተልእኾና ይብለና ውጩ። ነዚ ኣብ ከባቢ ጢዖ ዘሎ ጸላኢ ምድምሳስ እዩ። እዚ ከም ዝኣመሰለ ሓበሬታ ወሲደ ኣለኹ። ንሓለፍተይ ከኣ ንዓና ሞራል ንምስዳቕ ኢሉ እዩ። ንሓለፍተይ ከኣ መነ መን እዮም ዝኸዱ ምሳይ ኢለ ተወኪሰዮም። ሓለፍተይ ከኣ ብርጌድ 63 ምስ በሉኒ ዓሰብ ኣለኹ ኢለዮም። ሓሙሽተ ሓይልታት፣ ሓሙሽተ ወጥለን ናይ ኮማንዶ ከኣ ነይረን። ኣብዚ ብጣቕዒትን ጨብጨባን ሰብ ከኣ ኩሉ ከም ብተይ ክዕንድር ጀሚሩ። ገለ ሰባት እውን ናይ ሓይልታት ካብ ክቱር ሓጎስ ክትኩሱ ጀሚሮም፣ እቶም ሓለፍቶም እውን ጠጠው ክብልዎም ክኢሎም። ብድሕሪ እዚ ዕለት 25 ተበጊስና ንጢዖ ክነጥቅዕ ኢልና ክንከይድ ከለና፣ ገለ 50 ኪሎ ሜትር ምስ ከድና ሰልሚ ጸኒሑ። ቅድሚኡ ኣይነኣለም ወዲ ዓዜን ምስ ሓደ ናይ ምውፋር ምስ እንዳ ስለያ ኮይኖም ነቲ ቦታታት ወዲ ገብረኣብ፣ መኮነን ገብረኣብ ኪዱ ረኣይዎ መገዲ ገለ ኢልዎም ከይዶም ሪኦሞ። ሕጂ ነቒጹ ጸኒሕዎም። ባሕሪ ገሹ ስለ ዝነበረ ማለት እዩ። እዛ ዝብለካ ዘለኹ ካብ ገልዓሎ ተበጊስና ክንከይድ ከለና ሕጂ ገለ ታንክታት ክወጻ ከለዋ ገለ ከዓ ሰጢመን። ሙሉእ ለይቲ ክንፍሕር ታንክታት ክሰሓባ፣ እታ ትስሕብ እውን መልሻ ንባዕላ እውን ትኣቱ ስለ ዝነበረት ገለ ዳሓለፋ ንድሕሪት እንደገና ንገልዓሎ ተመሊስና። ብሶሳ ጌርና ሽዑ ተጠዊና ማርሳ ፋጥማ ኣቲና። ሰለስተ ታንኪ ተደራሪበን ተሸኺለን። ብምሉእ እዚ ኣጋርካ ሓንቲ ቦጦሎኒ እያ ትመርሕ ዘላ ናይ ማናጃ እምበር፣ ብምሉእ እቲ ኣጋር ኣሃታትካ ምዘን ድሕሪት ማካይን ተዓጽዩ ማለት እዩ። ሸሞንተ ታንኪ ሒዝና እቶም ቀዳሞት ይስዕቡና ኣለዉ፣ ይመጹ ኣለዉ እናበልና ከምዚ ሽግር ከም ዘጋጠሞም ኣይፈለጥናን። ኪድ ሓዲርና ማርሳ ፋጥማ ክንበጽሕ ወጊሕና ኣብኡ ውዒልና ማለት እዩ። ረድዮ ርክብ ከኣ ጸላኢ ዝኾነ ገምጋም ከይወስድ ኣብዚ ከባቢ ፍሉይ ርክብ መጺኡ ኣሎ ኢሉ ገለ ገምጋም ከይወስድ ረድዮ ርክብ ከኣ ሳይለንት ተባሂሉ እዩ። ረድዮ ርክብ የለን። ንሳቶም ክሕብሩና ይክእሉ ከምዚ ኮይንና ኢሎም፣ ንሕና ከኣ እንታይ ኮንኩም ኢልና ክንሓትት ኣይንኽእል። ናይ 0 ሰዓት ሽዑ እየን ረድዮ ዝኽፈታ፣ ጥዕዮ ምስ በጻሕና ተባሂሉ ተሓቢሩና እዩ። ሙሉእ ለይቲ እምኒ ተምጻና፣ ዕንጨይቲ ተምጻና፣ ኣብኡ ወጊሑ። ወጊሑ መወዳእታ ብሲሞቱ ጌርካ ምኻድ ኮይኑ፣ ተጠዊና ብሲሞቱ ጌርና ጉዕዞና ቀጺልና። ንሕና ግን ሓይልና፣ ናህና ግን ኣጋጣሚ ቅድሚ እቲ ናይ ታንክታት ምሽካል ኣቐዲማ ሓሊፋ ስለ ዝነበረት፣ እቲ መሰናኽል ኣየጋጠማን። እዚ ክልተ ኣምፊብያን፣ እሰን ኣቐዲመን ምሳና ሓሊፈን፣ ሓንቲ ናይ ሃንደሳውን ሓንቲ ጋንታ ሓሊፎም። እዚኦም ንሕና ምስ ሓለፍና፣ ብዝኾነ ድሕሪት ተመሊስና እንታይ እቲ ኩነታት ምስ ፈለጥና፣ ንሕና ግን ብድሕሪኡ እሳቶም ንድሕሪት ገጾም ምለሱ ስለ ዝነበሩ፣ ንሕና ግን ድሕሪት ክንምለስ እውን ስለ ዘይንኽእል ዋላ ተደለናዮ፣ ብዘለናዮ ንቕድሚት ቀጺልና፣ ኣብ ከባቢ ማርሳ ፋጥና ምስ በጻሕና ከኣ፣ ስለዚ ናቶም ህላውነት ክፍለጥ ኣለዎ፣ ንሕና ኣብኡ ክንሓድር ኣለና ማለት እዩ። ኣብኡ ሓዲርና፣ እንደገና እውን ኣብኡ ውዒልና። ኣብኡ ሕጂ ከም ሽግር ክግለጽ ዝኽእል ናይ ማይ ጸገም ነይርና። ማይ ኣይነበረን። ኣዝዩ ከቢድ ዝኾነ ጽምኢ ነይሩ። ምኽንያቱስ ሓዲርናስ ሙሉእ መዓልቲ ውዒልና፣ እሞ ኸኣ ዋላ ወርሒ 2 ይኹን እምበር፣ ወርሒ 2 እውን ንባዕሉ ኣብ ደንከል ኩሉ ግዜ እንድሕር ደኣ ግመ ሃልዩ ድሕግዘካ እምበር፣ ግመ እንድሕር ደየለ ጸሓይ እንድሕር ወጽያ፣ መሪር እዩ እቲ ጸሓይ ማለት፣ ብፍላይ ንዘይፈልጦ ሰብ ከኣ ከቢድ እዩ። ከምኡ ስለ ዝነበረ ከኣ ኣብ መወዳእታ እሞ ምስ ደንጎይና እንታይ ንግበር? ዓምበዱ ምሳይ በይን ሰመረ ካልኣየ እዩ፣ ብሓንሳብ ኢና ኣብቲ ሓይሊ። ሕጂ እሞ ማይ እስኪ ንፈትሽ ተባሂሉ ብሓንቲ ቦታ ማይ ከም ዘሎ፣ ግን ጸላኢ ከም ዘይብሉ ነጻ ምዃኑ ምስ ተፈልጠ፣ እቲ ቁጽሮም ምናልባት ኣነ እኳ ሕጂ ይዝክሮምን፣ ግን ማይ ከምጽኡ ኢሎም ከይዶም፣ ንሳቶም እውን ኣብ ግዜኡ ክመጹና ኣይከኣሉን። ኣብ መወዳእታ እውን ንሳቶም እቲ ቦታ ርሑቕ ስለ ዝኾነ፣ ካብኡ ማይ ተሰኪሞም ክመጹ ከለዉ እውን፣ እቲ ጽምኢ እውን ንዕኦም ልዕሊ ዓቕሞም ስለ ዝኾኖም፣ እቲ ማይ እንዳሰተይዎ ወዲኦሞ ናባና በጺሖም። ኣብቲ ዝወዓልናዮ ከም ጽንኩር ናይ ማይ ጽምኢ ከም ዝነበረ ክግለጽ ይኽእል፣ ኣብቲ ጉዕዞ ማለት እዩ። ተበጊስና ኣብ ከባቢ ማርሳ ፋጥማ ክንበጽሕ ከለና፣ ንሕና ሓሊፍናዮም። ሎጂስቲክ ይኹን ሓይልታት ይኹን ካልእ ካልእ ብድሕሪት ይዕገታ። እቲ ብምሉኡ መካናይዝድ ዝበሃልን ታንክታት ኣለዋ፣ ረሽራሻት ዝጸዓና መካይን ኣለዋ፣ ሰራዊት ኣብ ልዕሊ መካይን ኣሎ። ኩሉ እዚ ብድሕሪአን እዩ ዘሎ፣ ብድሕሪ እተን ታንክታት ናይ 100። እቲ ሰልሚ ኸኣ ዳርጋ ሕይል ዝበለ ውሽጢ ወሽመጥ ዓይነት እያ ኣትየን እየን። ኣብኡ ተጠውየን ክምለሳ ኣይክእላን እየን። ሕጂ ሽዑ ንሽዑ ብላዕለዎት ኣዘዝቲ ትኩርነት ስለ ዝነበረ ኣማራጺ ጥራሕ ምምላስ ጥራይ እዩ ተባሂሉ። ንሳ ገዲፍካ በዚ ክሓልፋ ኣይክእላን እየን፣ በዚ ግን ክትሕለፍ ኣይትከኣልን እያ። ምምላስ ሓይሽ ተባሂሉ እቲ መካናይዝድ ማርሻንዴትሮ ንድሕሪት ተመሊሱ፣ ንገለዓለ እዩ ተመሊሱ ኣንፈቱ። ሓደ ብርጌድ ናይ ናትና ኣጋር እውን ብባሕሪ ዝተበገሰ ነይሩ። ስለዚ ንሱ ንመሬት ከም ዝምልስ ተገይሩ፣ ኩሉ እቲ መካናይዝ ይኹን እቲ ኣጋር ይኹን፣ ብሲሞቲ ገይሩ፣ ብምዕራብ ገይሩ ንጢዖ ተበጊሱ ማለት እዩ። ከይዲ ሓዲሮም፣ ከይዲ ውዒሎም ሲ ምሸት ኣብ መርሳ ፋጥማ ኣብኣ ጸኒሕናዮም። ኣብኣ መጺኦምና፣ ኣብኣ ኣዕሪፍና ሓዲርና፣ ለይቲ ኢና ንብገስ ንጢዖ። ካብኣ 9 ሰዓት ወሲድልና ንጢዖ። ኣብ መንጎ ድሕሪት ተመለሱ ተባሂሉ ንገልዓሎ ተመሊስና፣ ንገልዓሎ ሕልፍ ኢልና ንጸጋም ኣልጊስና፣ ንቦያ፣ ስሙቲ፣ ንደደይ፣ ብኡ ደይብና ኸኣ ተኸድና ንጎላጉል እዩ ዝዓሉ ዝባን ምስ ወጸ፣ ኣብቲ ጎላጉል እውን ምሽካር ግዜ እውን ስለ ዝወስደልና ስለ ዝነበረ፣ ምሉእ መዓልቲ ክንጓዓዝ ውዒልና፣ ኣጋ ምሸት ንመገዲ ንባዳ ትወስድ መገዲ ምስ ረኸብና፣ ንድሕሪት ተመሊስና ማርሳ ፋጥና ከም ንኣቱ ተገይሩ። ማርሳ ፋጥና ምስ ኣተና እውን ኣብኡ ናይ ዕርፍቲ ተገይሩ። ደሓር ካብኡ ዝነበራ ቃፍላይ ኩሉ ብደገርቶ ገይሩ ተጠውዩ፣ ብዓሳ ዒላ ደገርቶ ጌርካ፣ ደሓር ብድሕሪ ዓኬሎ ንማርሳ ፋጡማ፣ ካብ ማርሳ ፋጡማ ሕጂ ንማሕለጎ፣ ማሕለጎ ዝበሃል ሽዑ ብኡ እዩ ነይሩ እቲ ጽርግያ። ማሕለጎ ዝበሃል ሓንቲ ማይ ኣላ፣ ኣብቲ ማይ ኢና ተኣኪብና ነይርና። ኣክንዲ ብ26 ክጥቃዕ ዝነበራ ጢዖ ሓደ መዓልቲ ወሲኽና ተጠውየን ከርክባና ስለ ዝነበረን፣ ደሓር ኣብ ማሕለጎ ዝበሃል ማይ ዘለዎ ቦታ ተኣኻኺብና፣ ሽዑ ንመጥቃዕቲ ተበጊስና ማለት እዩ፣ ዕለት 27። እቲ መንገዲ ሕማቕ ነይሩ፣ ናይ ብሓቂ ሕማቕ ነይሩ። ናይ ብሓቂ እቶም ተጋዳልቲ፣ እቶም መጓዓዝያ ኩለና ተሓባብና፣ ካብ ሰለስተ ታንኪ ተሒለን ዝነበረ ክልተ ኣውፅአን ሓንቲ ተወፍያ መስለኒ ተሪፋ፣ መንገዲ ከዓ ቀይርናስ እቲ ጉዕዞ ብከምኡ ጀሚሩ። ልዕሊ ጸላኢ ተጻብኣና ነገር ተደኣልዩ ባህሪ እዩ። ላዕለዋይ ሓላፊ ናይቲ ግንባር ስዉእ ገረዝግሄር ዓንደማርያም ውጩ ስለ ዝነበረ፣ ካብቲ ቦታ ስሒብና ብሸነኽ ሲሞቲ ኣቢልና፣ ቦርደልያ ኣቢልና፣ ናይ ዝተወሰነ ሰዓታት ዕረፍቲ ተዋሂቡ፣ ሰራዊት ከም ዘለዎ ከም ዝቕጽል ጌርና። ጢዖ እታ ኣባ ውጩ ተባሂላ ትጽዋዕ ዘላ ሕጂ፣ ካብኣ ብጻሕ ክንብል ከለና፣ እቲ ዝገደደ ናይ ባህሪ ተጻብኦ ከዓ መጺኡ። ካብዚ እኒኦ መካይን ኣቕቢጸን። ምኽንያቱ እቲ መገዲ እቲ ከምቲ ቅድም ዓንደ ክገልጾ ዝጸንሐ፣ ንንኣሽቱ መካይን ወይ ድማ ንኦራላት እዩ። ቅድሚ ሕጂ በዘን ናህና መካይን ተረጊጹ ኣይፈልጥን። ምስ ተበገስና ኣብ ከባቢ ገልዓሎ ሽዱሽተ ታንኪ ዝኾና ኣብ ባሕሪ ጭቃ ስለ ዝሓዘ ነሰልማ ኣብቲ ገምገም ባሕሪ፣ እቲ መደብ ኣብቲ ክንብግሰሉ ዝግብኣና ኣይተበገስናን ማለት እዩ። ሓደ ብርጌድ ናይ ናትና ኣጋር እውን ብባሕሪ ዝተበገሰ ነይሩ። ስለዚ ንሱ ንመሬት ከም ዝምልስ ተገይሩ፣ ኩሉ እቲ መካናይዝ ይኹን እቲ ኣጋር ይኹን፣ ብሲሞቲ ገይሩ፣ ብምዕራብ ገይሩ ንጢዖ ተበጊሱ ማለት እዩ። ኣብዚ ሙሉእ ለይቲ ክንከይድ ሓዲርና፣ ኣብ ከባቢ ጢዖ ምስ በጻሕና፣ እቶም መገዲ መሪሖም ዝኸዱ ዝነበሩ ናይ ስለያ ይኹኑ እቶም ህዝቢ፣ ኣብ ጥቓ ጸላኢ ከም ዝበጻሕና ተሓቢሩ ማለት እዩ። ኣብዚ ሕጂ መጀመርታ ወዲ ኢታይ ዝገበሮ፣ ኣክንዲ እቲ ሓይሊ ብኩሉ ንቕድሚት ዝኣቱ፣ እቲ ዝበዝሐ ሓይሊ ብድሕሪት ገዲፍካ፣ ውሱን ሓይሊ ንቕድሚት እንዳኣተኻ ናይ ጸላኢ ኩነታት ምፍታሽ ዝብል ነይሩ ማለት እዩ። ኣብዚ እቶም ስለያ ናትና መጀመርታ ኣብቲ ታባ ምስ ደየቡ፣ ጸላኢ ጸንሖምን ንታሕቲ ገጾም ወሪዶም። ኣብ ታሕቲ ግን ናይ ጸላኢ ስቃጥላታት ዝበልዖ ቀልቀል ሓደ ሓደ ምልክታት ምስ ረኸቡ፣ ኣብቲ ከባቢ ጸላኢ ከም ዘሎ ተሓቢሩ ማለት እዩ። ስለዚ ኣብዚ ተኹሲ ተጀሚሩ ማለት እዩ። ቅድሚ ናብቲ ዓዲ ዘሎ ማለት እዩ። ተኹሲ ምስ ተጀመረ፣ ኣንፈት ናይ ጸላኢ ከኣ ክንጽረልና ጀሚሩ ማለት እዩ። እቲ ድሕሪ ዝነበረ ኣሃዱታት ንቕድሚት ከም ዝሰሓብ ተገይሩ፣